سلامات احنا بلي اب كل كورنا تعلم كينكم مدبات مرب نيوز اب مكايت اللي تركبوا كبورات تخاتلتي منبرنا ساعة زوادنا يوم حدش تحبريتها حيزنا لكم متينا لنا نمكايت لكم نعدم መንግስት ፌደራላዊ ኢትዮጵያ ወታደራዊ አመራርሑ ህጹጽ አኼባ ከም ዘውዕን እቶም መራሕቲ ሰራዊት ድማ ህጹጽ መልእኽትን ኣብ ማእኸሎት መሪሕነት እቲ ሰራዊት ከም ዘመሓላለፉን በዚ መሰረት ድማ እቲ ኣብ ከባቢታት ወሰን ትግራይን ኤርትራን ዘሎ ሰራዊት ኢትዮጵያ ህጹጽን ምስጢራውን አኼባታት ከጸልጥ ከም ዝቐነየ ዝዝከር ኮይኑ ናይዚ ዝርዝር ሓበሬታትን ውሳነታትን በፂሕና ኣሎ ብዝርዝር ክንሪኦ ኢና እዚ ከምዚ ኢሉ ንሃለወ ብልጽግና ኦሮሞ ኣብ ዕጹብ ምስጢራዊ አኼባ ከም ዝቐነዩን أبي أحمد زلوم سكفتها دما نقلوا كم تغنين يزرب الله بز مسيرة دما أبي بوتان تسمع نتن زلوم كم بعلى بدلا جمدان قرما برونز أمسول عبيت مريح نتنبر إيه هو ديك أبي أحمد ناب حدا قت أتوانا الله خاز بالدم الدم خمسة هون أفت جم زنبرون استمح لفو سنة انتهي مسلون يرم تاي بزعبان تاي جم جم تبلون حبريتها بتحنا له بزعبازيون بزرزر نابخون كنوا بلوينا أبي أحمد وقع بزي كنا من جدي كاب هاجر كم دوت أنا إتمجش دما أب كل التورحي زي مل إن هلا إجزي مخانن ما زرار بزعف خوين يركب نبي هاجر يخيدو مع كد نزبلون حبريت لنا نبهم كنا بلينا إذا خمزيلون هلو دما ناي أمريكا وتأقو داي منستر ماركو رابيو مس أبي أحمد وسان زبلون ناي سلك ذاته كم زكايدون بزعبات التان مرققان كرنا أفريقيا ديبهم كم زتمايتون وهو قالوا تأقو داي منستر أمريكا أفليتولو بزعبا زيون بزرزر خريوينا መንግስት ፌደራላዊ ኢትዮጵያን ወታደራዊ አመራርሑ ህጹጽ አኼባ ከም ዝጸውዕን እቶም መራሕቲ ሰራዊት ድማ ህጹጽ መልእኽቲ ናብ ማእኸሎት መሪሕነት እቲ ሰራዊት ከም ዘመሓላለፉን በዚ መሰረት ድማ እቲ ኣብ ከባቢታት ወሰን ትግራይን ኤርትራን ዘሎ ሰራዊት ኢትዮጵያ ህጹጽን ምስጢራውን አኼባታት ከሳልጥ ቆኒ እዩ ናይዚ ዋና ምኽንያት ከዓ እቲ ሰራዊት ኣብ ምንታይ ዓይነት ድልውነት ከም ዘሎን ናብ ኤርትራን ናብ ትግራይን ክግበር ተሓሲቡ ዘሎ ወራራት ድማ ድልው ድዩ ኣይኮነን ዝብል እዮም ገምጋም ናገበሩ ቆኒዮም ዘሎ ክብራት ተኸታተልቲ እዚ ካብ ውሽጦም ዝበፅሐና ሓበሬታ እዩ ዝነግረኩም ዘለኹ እዚ በዚ መሰረት ብምግባር ድማ እቲ ናብ ኣንፈት ኤርትራ ከባብታት ዶብ ናይ ኤርትራ ዘሎ ሰራዊት ብግንባር ዓሰብ ማለት እዩ ናብኡ ከባብታት ዘሎ ምድላዋት እንታይ ይመስል እቲ ዝተቆፈር ወይ ከዓ ዝተኳዕተ دفعت خمي زباليو يخيدو يخيدن كم دما السراوي تم تاع أمنان ونن لو ودو قال زبل جم ناقور قانيم يوم تم ما خلوتن لعلوتنا مرة رح بزعباتي ناب إيرترا ناب تقرين تحسبوا زلورار سرع بزخنا من جدي بلان بزتود من جدي خمي جرنا خن سعر كم زلنا كم جرنا دما نتحبر تسبنا كننقص قصوخم زلنا نزبل جم كم زقنيوم ينات سمع قني خبرة تخاتلت بز مسرت بمقاركاتهم وتهدروا مريحنة نزي يسعبوا عبيت بهالو سنتات كحلفوا خيلهم ولا تم سنتات نساتهم دما حزي إتي ناي إثيوبيا حزبي خن قصقصوا النخل ويكا خن العقل النخل ميلا حنتن يقبلوا خمس وسنن نسد ما إتي ناي عسب ويك أنا أفدق بحرنا إثيوبيا مونا نزبل حدا عبي بوليتيكا أجندا غيرنا مدماتي لو علونتنا دما تدفير يو بزبل مسمس بو عمخنينا نتهزبنا إثيوبيا خنا لا علو خمس لنا نزبل مدمدم تا خمس وصحي يزنقر زلو كم زفلت لو مقنا بتعم بزح أجندا خوين زقني خمتي حدا ميجر جنرال حدا نا إثيوبيا مريحنت كبلو زغني تي أفدق بحري we are not land locked نابل غنيو we are ocean linked ونابل نير خبرة تالت إذا مالت نحنا سي أفدق بحر زي بالنسبات يكونن بزي حقه ومن قد ناب إرتر ولا أنت كللو حسبناتنا يو أفدق بحر لنا يو حزنو سو أب قرباك زي خن ملو سوينا نابل غنيو خلتنا رينا يو أريخمو يهم حزنو عو مخنيات بمقارد محزي ننتنا يوتيوب حزبي ملع على خون لنا زغل حدا بروباغندا إتناي أفدق بحر مونا نزملكتن كومدما إتناي نورو affiliation تبالو يكاناي نورو دنت زولو نساتهم نسو بزيحنا زلو أب عدنا بسنكي سان وسن بحري يزبلو مغنيات بمقبر نتنا يماخل هاجر حزب وعوعون كم دما لو علاونتنا تدفيرنا إنا منجستي سراويت إيرترا بتجري أوتيلو نابلنا نزي حزب خنا العالو يجبأنا خوليهم تجمع موسيلهم زلو خنقتل كلنا قابل سجنا أورمو لهم قلنا مستيراوي عطو آخيوا خمس قنين أبي أحمد زلهم سكفتها دما نقول زلو كم قنين يزرب زلو بز مسيرة دما عبي بوتان تسمعنا زلون كم بعل عبد الله جمدان جرما برون نبر مريحنتنا إيهاديك زهونه مالتيو نساتهم مستساتفولون عبي جمجا مكايدهم لو أتي أخيبا بتعمل مستيراون عصون ينيرو نخالي كفتي نبران نميلي هون نخالوت سبات زي مونغو ناي بلصقنا اورومو استخايد عبي جمجام يوز جمجام زي دما حزي ودقتنا يقالات افلو مخنياتو دما اتي بروباغندا
ኣብ ልዕሊ ህዝቢ ኦሮሞ እዩ ዝንፋሕ ዘሎ ክብሉ እዮም ገምጊሞም ዘለዉ ኣብ ኣብይ ኣሕመድ ድማ ዘለዎም ስክፍትታት እዮም ገሊፆምሉ ዘለዉ ኣብይ ኣሕመድ ሕዚ እውን ጸላእቲ ንኦሮሞ ተብዝሕልና ኣለኻ ኢሎም ከም ዝገምገምዎን እዩ ብግልፂ እዮም ከምዚ ኢሎም ገምጊሞም ዘለዉ እታ ዝበፅሐና ሓበሬታ ከም ዘመላኽቶ ዘለውን እቲ ፕሮፓጋንዳ እዚ ከመይ ጌርና ክንቅልብሶ ከም ዘለናን ከመይ ጌርና ንህዝቢ ኦሮሞ ፅሊኢት ብዘይሰብኽ መልክዑ ነዚ ነገር እዚ ነስተኻኽሎም ክብሉ ከም ዝገምገሙን ነዚ መፍትሒ ክኸውን ይኽእል እዩ ኢሎም ዘቐመጥዎ ኣንፈታት እውን ከም ዘሎ እዩ ናተ ነገር ዝርከብ ክብረት ተኸተልቲ ዝኾነ ኮይኑ ግን እቲ ዋና መዘራረብ ዛዕቦም ዝነበረ ብዛዕባ እቲ ኣብ ልዕሊ ኦሮሞ ይበፅሕ ኣሎ ዝበልዎ ናይ ፅሊኢት ፕሮፓጋንዳ ከምኡ ድማ ኦሮሞ ብዝበለፀ ተጠቂማ እያ ይብሉና ኣለዉ ክብሉ ዝገምገምዎ ገምጋምን እዩ በዚ መሰረት ከዓ እቲ ነገር ንሱ ንክቕልብሱ ንቐፃሊ ዝኾን ዓብዪ ዕዮ ገዛ ተዋሂቦም ከም ዘሎን እቲ ናይ ክፍፍል ናይ ሓላፍነት ድማ ሕዚ እውን ከምኡ ኢሉ ክቕፅል ከም ዝኾነን ኣብይ ኣሕመድ ግን ብዙሕ ዓይነት እርምጃታት ወይ ከዓ ስጉምትታት ክወስድ ከም ዘለዎን እዮም በዓል ግርማ ብሩን ኣባዱላ ገመዳን ኣተሓሳሲቦም ዘለዉ ብኣጠቃላሊ እቶም ናይ ኦሮሞ ብልፅግና እዚ ክብሉ ዝቆነዩ ድማ እቲ ሕዚ ዝበፅሖም ዘሎ ናይ ፖለቲካዊ ሽንፈት ኢሎም ዝገለፅዎ ንሳቶም እዩ እቲ ሕዚ ዝፍጠር ዘሎ እቲ ፅምዶ ዝበሃል ድማ ብዓብይኡ ይፀልወና ከም ዘሎን ንእሽተይ ኣብቲ ናይ ኢትዮጵያ ናይ ፖለቲካዊ ምህዳር ድማ ንሰዓር ኣለና ክብሉ ከም ዝገምገሙን እዮም ዘመላኽተና ዘሎ ዝበፅሐና ሓበሬታ ማለት እዩ ክብረት ተኸተልቲ ናብቲ ናይ ቀፃሊ ሓበሬታና ክንበፅሕ ከለና ኸ ኣብይ ኣሕመድ ወግዓው ብዘይኮነ መንገዲ ካብ ሃገር ከም ዝወፀን እቲ መገሻ ድማ ኣብ 2 ወርሒ ዘይመልእ ንኻልኣይ ግዜ ምዃኑን እዩ መዘራረብ ዛዕባ ገይርዎ ዘሎ እዚ ኣብይ ኣሕመድ ሎሚ ከይድዎ ዘሎ ሃገር ናብ ጅቡቲ እዩ ጅቡቲ ከም ዝፍለጥ ኣብ ዝሓለፈ ናብ ናይ ኣፍሪካ ሕብረት ኣኼባ እቲ መራሒኦም መፂኡ ከም ዝነበረ ይፍለጥ እዩ ኣብይ ኣሕመድ እውን ሽዑ ቅድሚ እቲ መራሒ ንሱ ናብ ኢትዮጵያ ምምፅኡ ከይዱ ከም ዝነበረ ዝፍለጥ እዩ ሕዚ ድማ ወግዓው ብዘይኮነን ምስጢራዊ ብዝኾነ መንገድን ኣብ ጅቡቲ ከም ዝርከብን እዩ እናተነገረ ዝርከብ ናይዚ ቀንዲ መበገሲ እዩ ድማ ብዛዕባ እቲ ኣብ ከባቢና ዝምዕብል ዘሎ ሓደሽቲ ናይ ኣፍ ደገ ባሕሪ ምውናን ዝምልከት ነገራት ከምኡ ድማ እቲ ናይ ማእኸላይ ምብራቕ ዘሎ ናይ ፀጥታ ሃዋሁ ንዑ ዝምልከት እውን ብሰፊሑ ንምዝርራብ ከም ዝኸደ እዩ እናተነገረ ዝርከብ እቲ ሕዚ ኣብ ወጥሪ ዝርከብ ምምሕዳር ናይ ኢትዮጵያ ድማ ብብዙሕ ነገራት ከይሰዓር ከይሽነፍ ኣብ ሰዓት እዚ ላዕሊ ታሕቲ ዝብለሉ ዘሎ ሰዓት ኮይኑ ኣሎ ሓደ ናይቲ ወደብ ወይ ከዓ ኣፍ ደገ ባሕሪ ኢሎም ዝገልፅዎ ዘለዉ እዩ እቲ ሕዚ ዓሰብ ክንውነን ኢና ኣፍ ደገ ባሕሪ ኣለና እዩ ዝብልዎ ዘለዉ ምስ ጅቡቲ ዘባእስ ከይኸውን ብጥበብ ክምራሕ ከም ዘለዎ ንዕኡ ንምዝታይ ንዕኡ ከመይ ጌርና ምስ ጅቡቲ ክንረዳእ ከም ዘለና ኢሉ ከም ዝሓሰበን ንዕኡ ታርጌት ብምግባር ናብ ጅቡቲ ከም ዝገሸን እዩ ዝንገር ዘሎ ክብረት ተኸታተልቲ እዚ ከምዚ ኢሉ እናሃለወ ከዓ ናይ ኣሜሪካ ወፃኢ ጉዳይ ሚኒስትር ማርኮ ሩቢዮ ምስ ኣብይ ኣሕመድ ወሳኒ ዝበልዎ ናይ ስልክ ዘተ ከም ዘካየዱን ብዛዕባ ፀጥታን ምርግጋእን ቀርኒ ኣፍሪካ ዲሆም ከም ዝተማየጡን ወሃብ ቃል እቲ ጉዳይ ወፃኢ ሚኒስትር ናይ ኣሜሪካ ኣፍሊጡ ኣሎ ሕዚ ዝኸውን ዘሎ ድሕሪ እቲ ናይ ማእኸላይ ምብራቕ ኣብ መንጎ ኢራን ኣሜሪካን እስራኤልን ዝካየድ ዘሎ ውግእ ከምኡ ድማ እቲ ናይ ምብራቕ ኣፍሪካ እቲ ናይ ማእኸላይ ምብራቕ ዘሎ ኩነታት ኣብ ሕማቕ ኩነታት ኣብ ዘለሉ ሰዓት ኣሜሪካ ናብ ኢትዮጵያ ስልኪ ደው ኢላ ወፃኢ ጉዳይ ሚኒስትሩ ብዛዕባ ናይ ፀጥታ ምብራቕ ኣፍሪካ ናይ ምርግጋዕ ከምኡ ድማ ናይ ምክልኻል ግብረ ሽበራን ናይ ሓበራዊ ብልፅግናን ተመያይጥና እዩ ዝብል ዘሎ እቲ ሚኒስትር ግን እዚ ብዓብዩ ክኸውን ዝኽእል እቲ ኣሜሪካ ሕዚ ኣትያቶ ዘላ ኮይናት ንዕኡ ተበጊሱ ድማ ንዕኡ ተበሊፆም ካልኦት ዓይነት ደለይቲ ፖለቲካዊ ከስቢ ኣብ ምብራቕ ኣፍሪካ ኩናት ንኸይውልዑን ከምኡ ድማ እቲ ተባራዒ ዝበሃል ናይ ዞባ ቀይሕ ባሕሪ ድማ ብኢትዮጵያ ኣቢሉ እቲ ፀጥታ ንክሕሎ ስለ ዝደልን መንግስቲ ኣሜሪካ እዩ ነዚ ክብል እዩ ምይይጥ ካይዶም ዘለዉ ክብረት ተኸታተልቲ ኣሜሪካ ነዚ ዞባ ብቐጥታ ብጣዕሚ ከም ትከታተሎ ዝፍለጥ እዩ ብዕቱብ እያ ትከታተሎ ዞባ ቀይሕ ባሕሪ ናይ ፖለቲካውን ኢኮኖሚያውን ንጥፈታት ዝግበርሉ ዞባ ስለ ዝኾነ ከምኡ ድማ እቲ ካናል እቲ ብቀይሕ ባሕሪ ኣቢሉ ናይ ኩሉ ዓለም ከማእኸል ዝኽእል ናይ ኢኮኖሚ ምንቅስቃስ ስለ ዝግበረሉ ነዚ ስዒቡ ድማ እቲ ማእኸላይ ምብራቕ ኣጋጢሙ ዘሎ ተጓንፎ ኣብ ቀርኒ ኣፍሪካ ንኸየጋጥምን እቲ ሕምስምስ ድማ ሙሉእ ዞባ ቀይሕ ባሕሪ ከይኸውንን ንዑ ንምክልኻል ዝኣክል እዩ እቲ ብኣሜሪካን ብናይ ኢትዮጵያ መራሕን ዝተኻየደ ምይይጥ ኢሎም ዘውፅኡ ኣሜሪካውያን ማለት እዩ ክብረት ተኸታተልቲ እዚ ክንደየናይ ተባራዒ ኩነታት ከም ዘለና ናብ ሰዓት እዚ ድማ ኣሜሪካ እውን ዓብይ ስጋኣት ከም ዘለዋን እዩ ዝሕብር ዘሎ ክብረት ተኸተልቲ እሞ እዚ ሓበሬታ እዚ ናብ ኩሉ ሕብረተሰብና ንክበፅሕ ሼር ምግባር ከይትርስዑ ከምኡ ድማ ዝምድላው እንተፈቲኹሞ ላይክ እና ሰብስክራይብ ምግባር ከይትርስዑ ክብረት ተኸተልቲ እንተኣነ ግን ኣብዛዚ መለኹ ሰላም